سلام كمين كنيخم زخبركم تقاتلتي أبزحلف سومن نايستزرقحا غازيطاتات حداس إيرتريا الحديثة إيرتريا حداسن إيرتريا بروفايلن أتو كيرا التدالو مدب داساس حتمت حزنالكم قريبنا لنا أب عمد سدرابيت مسرت فلتتي ولديوم زرأستو تاريخ هيوت توماس إديسن تأنجدو تمهراي مبأتان ما أكلاين درجان كلخو من باب لبولد دسبلن نيرو تراوس تيخون ناي أكاديميا ومصحفتي كساب كندتي يمست أني نبرن شعو بنباب إزالواني حد عرك نيرني بيزالواز عركيكا بزح جزيه آب إيدي لبولد مصحف إساناي نبرن بزي مخنيات لبولد من باب آب تمرتو حما أصلوا كلو يخيليو كاب زبل سكفتا يمسلني أدي لبولد تيك عبسلكايو تراوستخا قدازي تنبب تبلن نيرا كم اختبلن نكلا بحقي سكفتا يفتر لي نيرو يخون مبر كاب تزفوتو من باب لبولد كفل إدلي نبوركن إذا من باب لبولد كا آب هيوتي عبسلوا أحدر لي إذا حجي زنوبرون الصرحون زلوخا ولود نايت جزيتي مسيلو سمعني توماس إلفا إديسن نسلست أوارح ترايو قص بيت مرتريو كينو زخيد جزيه أب بيت مرتي أي تراين يخون مبر أديو أبون كبابيون أب هيوت إديسن عبسلوا نبورم جنا قل عن كله أديو أب جزا من باب مصحفن قصرن مهارتو أدي بلوص مصحفتي كمي جره قلطيفه كردان كنببن مهارتني كبل صلوا أديو أب قل عنتو كمي كمز نبر يقلص ريبورتاج وقعو زخري مبل 5 عمت قفعتات صلاي أب أسمران كبابيان بسفيح قريب الله أبتي عزوز أقاتامي أما حداري زوا مأكل أتوف ساهي هايلة بوغنو سرعتات إثيوبيا أب أسمران كبابيان أب 5 شوعاتن عدتات بزفت أمو أسكح كحقفعي أشحات زيقاتات كم زهلقو قليصو بجزات سرعتات إثيوبيا أب لعلي هزبي إرترا كونيل كاستفت أمو قفعن بدلن تتصبتيبو زود أيكونن تنستمس عشلا بخارة الزلزلات قوبز نوانينو مسوفر أي تملسن بيتئيتن سانجان أب جزء أمريتو تساتحو أدى مس كلهم دكان بعال بيتان أب حدا جزا ترشينهم تريد تحريدن تزميتن أديتات أورقن تزاريفو مرحت هايمانوت أب أبيات كريستيانن مساجدن ناب فتاريهم صلوتن ناب صحو ترشينهم مرعون مرعتن أب معلت مرعومن حتصنوتمن أي تنحفن غورازو نبيت مرت مسكراي تملسان بزعبا محبراوي علتاوي هوتم كميايتون كعللون أباراتن أبيات الشاهين مسأتو بعيني يبلي سني يبلي استرشون من إسياتون قصرهم بزحيو سدرا بيتات بزي أرميناو قفعتات تقليلا تسانيتنن تبتاتيننين بزاسك حكح فتسامة بسنسلت تانكي ترقيتن عدتات ببنباتات نديدن حجيون سلامنتاي زبل حتون ترقالوغن حان تفلت مغنيات نيرا نقالس هزبي إرترا تدقفيخا سدراون بديخم دقون بديخم تبليا بدحرزي بفلاي نتي وتهدرات سرعة الدرق أب شحين شعات تميتين 75 أب أسمران كبابيان زفت أمو هلكيت بحف الشغاء نقف عتات مجزأتو سرعة إثيوبيا زقلت نتساتفتي تسنى سرعة زخري ناب تزتان تذكرون زملسة عمزيماتاتن قطمتاتن قريبو تحستو نايزي حيال طبب زحلفو بهلاو مسنادو كاب شحين شعات تميتين 75 كساب شحين شعات تميتين 91 قابل على حزب إرترا نستفت أمه كان زملو جاملو هلكيت بتحده بتخل دما نقانزون بسلون صنعاتون حيلون زنصبارق نيرو أب عمدي بهلن سنطببن من باب أكل هيوتنا زخونلو مخنياتات بزبل نعمق زبله علامان نحفشاو مرداتن التنببو كفلاله قدنيو ورقة حسكا أقدس زبلكا حبريتا ناصحفكا نتي حفشاو سئلي بمغلح صغيتكا من بابون كالا أقبابيو أب حت الجزي مصحف وديكا حفشاو مردات تراي محزون الله مصحف ملو وديكا انتي كم زنببكا كي كرداكا ونخليو من باب كنبلن كلنا أدقيركا بمن باب نتفلتت بموحات مالتيو زرترات كي تذكر تخليخا زجن أيكونن مسرتاو ترجم نايتي تحستوغن كيتشبو طلكا زلع المجود انتس كتسامعلو انتس كتنصقو كترخبون كتلليون لكا ناوشت تي تحستو طلق الكام بمئتاو بناي مرمر عين مرأي دما يدلي كله مصحف تبايلو استحاتمه نخمز فتنه وي كمز تصقالو مالت غن ايكونن سلازي توساني مراتي انبابي مخانيو ابز اوانزي منጭ نباب كاب عين عرات يبزح انتي تمرص انبار نبعلو عب قدليو يركبو اب عمدي شباب نؤس عمدي حسابات أبو قال بزبل أب حبرة سمنا
ጓል ዝተበኮረ ምስ እዝጊ ዝተማኸረ ዝብል ሓደ ልሙድ ኣባሃላ ኣሎ። እዚ ኣባሃላ ንምንታይ ተባሂሉ ጓል ንምውላድ ብሓቂ ድዩ ኣምላኽ ዘማኽር? ኣበይ ኮይኑ የማኽር? ወድኸ ምስ መን ተማኺርካ ትብኮርን ካልእን ዝብሉ ሕቶታት ከተልዕልን ከተስተንትንን ዝገብር ኣባሃላ እዩ። ወዲ ሰብ ብሓፈሻ ጥዑይ ውላድ ክወሃቦ እዩ ዝልምን ዝትምነን። ብፍላይ ሎሚ ዋላ እኳ ሙሉእ ብምሉእ ኣይኹን ጓል ስለ ዝወለደ ሕማቕ ዝስምዖ ሰብ ኣሎ ወይ ኣላ ኣይብልን። ዝበዝሕ ኣካል ሕብረተሰብና ኣብ መጓሰን ሕርሻን ዝነጥፍ ብምዃኑ ንዕኡ ዝበቅዕ ኣተሓሳስባን ስርዓተ መነባብሮን ክህልዎ ንቡር እዩ። ሕርሻ ብባህሪኡ ብዙሕ ዓያይ ጉልበት መጓሰ ድማ ምስ በረኻ ዝተኣሰር ዕዮ ብምዃኑ ወዲ ተመራፂ ኮይኑ ጸኒሑ እዩ። ህሉው ማሕበረ ቁጠባዊ መነባብሮና ግን ጓልን ወድን ምውላድ ጉዳዩ ዘይክኸውን ይኽእል እዩ ተጠቒሱ። ኣብ ጋዜጣ ኤርትራ ኣልሓዲሳ ሪፖርታጅ ወግዓዊ ዝኽሪ መበል 50 ዓመት ግፍዕታት ጽላኢ ኣብ ኣስመራን ከባቢኣን ብሰፊሑ ቀሪቡሎ። ንስነ ስርዓት ጽምብል ሓድሽ ዓመት ቻይና ኣብ ኤርትራ ዝምልከት ጸብጻብ ቀሪቡሎ። ኣብ ዓምዲ መልሓቕ ኣልኣዳብዎ ኣልፍኑን ብኣጋጣሚ ዝኽሪ ስርሒት ፈንቅል ብሚኒስትሪ ምክልኻል ናይ ዝተወደበ ውድድር ስነ ጥበባዊ ስራሓት ሓበሬታ ሰፊሩሎ። ቦርድ ክፍሊ ጋዜጣ መድሃኒት ኣፍሪቃ ካብ ፖለቲካ ቁሸት ናብ ዞባውን ኣህጉራውን ውህደት ብዝብል ፕሬዚደንት ኢሳያስ ኣፈወርቂ ብተደጋጋሚ ከም ዝገለጾ እቲ ካልእ ጸገም ኣፍሪቃ ቅርጻዊ ስትራክቸራል እዩ። ድሕሪ ምብቃዕ መግዛእቲ ቀዳሞት መራሕቲ ሃገራት ኣፍሪቃ ንውድብ ሓድነት ኣፍሪቃ ምስሪቶም እቲ ውድብ ድሕሪ 30 ዓመት ኣየድምዐን ተባሂሉ ብሕብረት ኣፍሪቃ ተተኪኡ። ሕብረት ኣፍሪቃ እውን ከም ትጽቢት ኣፍሪቃውያን ክኸውን ኣይከኣለን። በብኸባቢኡ ዘለዉ ዞባዊ ውድባት እውን ኣድማዕቲ ይኮኑን። ንኣህጉር ኣፍሪቃ ወይ ንሓደ ዞባዊ ወኪሉ ብኣድማዕነት ዝሰርሕ ቅርፂ ኣሎ ኢልካ ምሕሳብ ነብስኻ ምቕሻሽ ጥራይ እዩ። እዞም ዝተጠቕሱ ዓበይቲ ብድሆታት እናሃለዉ እምበኣር ህዝቢ ኣፍሪቃ ኣብ ዓለምና ምዕሩይ ፖለቲካውን ቁጥባውን ተሻራኺ ክኸውን ኣይክእልን እዩ። እቲ ዘሎ ጸገማት ፍታሕ ዝርከብ ድማ በይንኻ ዘይኮነ ብሕቡር መንገዲ እዩ። ከመይሲ ዞባዊ ውህደት ሰፊሕ ኣተሓሳስባን ንቕሓትን ብምፍጣር ንጸቢብ ፖለቲካ ቁሸት ኣጸጊዑ ሰላምን ምርግጋእን ኣብ ምፍጣር ወሳኒ ግደ ክጻወት ይኽእል እዩ ንበል ሓደ ሱዳናዊ ኣብ ሶማል፣ ኢትዮጵያ፣ ኬንያ ከም ጓና ከይተረኣየ ባሕርነት እናተንቀሳቐሰ ክሰርሕን ክነግድን እንተኽኢሉ ንድሑር ቀቢላዊ ዛዕባ እዝኒ ክህልዎ ኣይክእልን እዩ። ኣብ 1991 ኤርትራ ልኡላዊት ሃገር ምስ ኮነት ከምዚ ዓይነት ዞባዊ ሃዋህብ ንምፍጣር ሓበራዊ ዕቤት ዘሰጉም ሰፊሕ ዕላማታት ሒዛ ነቒላ። በዚ ድማ ኣብ ምክልኻል ምድረ በዳነት ዝነጥፍ ዝነበረ ዞባዊ ውድብ ንቁጠባውን ፖለቲካውን ውህደት ሃገራት ዞባና ክሰርሕ ዳግም ኣብ ምውዳብ ዓበ ኣበርክቶ ገይራ እንተኾነ ኢጋድ ብርዱእ ምኽንያት ኣይተዓወተን። ሓደ ካብ ጸገማት ኣፍሪቃዊ ምትእኻባት ብግዳም ዝምወልን ንስለኳ ምችእ ምዃኑ እዩ። መወልቲ ድማ ብፁዓን ኮይኖም ኣብ ረብሓታት ዝጫረቶምን ዝወዳደሮምን ሓይሊ ንምዕባይ ክደግሙ ትጽቢት ኣይግበረሎምን። ብዝተፈላለየ ሜላ ከም ዘይሰርሕ ንምግባሩ እንተነጠሩ ዘገርም ኣይኮነን ተጠቒሱ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ብተኸታታሊ ብምርጫ እናተተክኡን ናይ ዝሓለፈ ስርዓት ምምሕዳር ተረኪቦም ንቐጻሊ እናረከቡ ዝጸንሑን ባህልን ፖሊስታትን ኣሜሪካ ዝቕይር ሓድሽ ሰላማዊ ሰውራ ኣብ ኣሜሪካ ይርአ ከም ዘሎ ይፍለጥ። ኣብ ዝሓለፈ ወርሒ ጥሪ መበል 47 ፕሬዚደንት ኣሜሪካ ኮይኑ ዝተመርጸ ዶናልድ ትራምፕ ምስ ብቢልዮነር ኤሎን ማስክ ዝምራሕ ትካል መርማሪ መንግስታዊ ብቕዓት ዶጅ ናይቲ ዝጸንሐ ስርዓት ባህሊ ምሕደራ ምሕዩ ዘጥፍእ ኣድማዒ ለውጥታት ይገብሩ ምህላዎም ይፍለጥ። ኣሜሪካ ከም ውድብ ዓለማዊ ጥዕና ውዕል ፓሪስ ምቁጻር ብከላ ካብ ዝኣመሰሉ ዓለም ለኻዊ ትካላትን ውዕላትን ከም እትወፅእ ድሕሪ ምግላጻ ኣብ መላእ ሃገራት ዓለም ክፈጥሮ ዝኽእል ኣሉታዊ ወይ ኣወንታዊ ጽልዋታት ብማዕከናት ዜና የካትዕ ምህላው ይፍለጥ። ዳርጋ ኣብ መብዛሕትአን ሃገራት ዓለም ናይ ኣሜሪካ የማናይ ኢድ ኮይኑ ኣብ ፖሊሲታት ውሽጣዊ ጉዳያት ሃገራት ምትእትታው ዝገብርን መንግስታት ዝተክልን ዘጨንቕን ዩኤስኤድ ዝተባሃለ ትካል ብኤሎን ማስክ ክትንከፍ ኢሉ ዝገመተ እውን ኣይነበረን። ዩኤስኤድ ወይ ከዓ ብቐጥታ ትርጉሙ ዓለም ለኻዊ ተራድኦ ልምዓት ኣሜሪካ ከም ሽሙ ብኣሜሪካ ዝምወል ዓመታዊ ብቢልዮናት ዝቑፀር ዶላራት ኣብ ወፃኢ ሃገራት እናፍሰሰ ፖሊሲታት ኣሜሪካ ዘተግብር ሓይሊ ኮይኑ ጸኒሑ። ኣብ ልዕሊ 100 ሃገራት ክነጣጠፍ ዝጸንሐ ተራድኦ ንልምዓት ኣብ ውሽጢ ሃገራት ርእሱ ዝኸኣለ ካልእ መንግስቲ ዝመስል ሓይሊ ይዘርግሕ።
ዓጸቦ ኣብ ዘለዎ ካብ ሓረስቶት ኣሜሪካ ዝተገዝአ ኣእካል ወይ ናይ ፕሮቲን ሓርጭ ንዝዕድላ ባዕሉ ንዝመስረተን ዘይመንግስታውያን ትካላት ይዕድል። እተን ዘይመንግስታውያን ናይ ረድኤት ትካላት ኪንያው እቲ ዝዕድልኦ ናይ ቀዳማይ ረድኤት ኣእካል መሰረታዊ ዝኾነ ኣብ ቁጠባ ነባር ለውጢ ከምጽእ ዝኽእል ትሕቲ ቅርጺ ካሃንጻ ኣይረኣያን። ኣብ ዓምዲ ዳየሪ በኣኽ ምሕሳብ ናፊቐ በቃ ሃጺልካ እንድምጸኒ ሕሜታ ቀታሊ ግርህና ዝብሉ ዛዕባታት ተኣንጊዶም ይርከቡ። CFA ፍራንክ ዛንታ ባጤራዊ መግዛእቲ ማእከላይን ምዕራብን ኣፍሪቃ ኣብ ምስሳይ ድሕረ መግዛእታዊ ኣሰራት ኣፍሪቃ ፖለቲካውን ወታደራውን ቴክኖሎጂያውን መሳርሒታት ጥራይ ኣይኮነን ክዋሳእ ጸኒሑን ዘሎን ኣብ ብዙሓት ሃገራት ገንዘባዊ ልእላውነት ከይረጋገጽ ዝግበር ዘሎ ማሕንቆታት ኣርዑት ባጤራዊ መግዛእቲ እውን ርእሱ ዝኸኣለ ናቱ ቀያዲ ሓይሊ ኣለዎ። እዚ ትንተኣናዊ ጽሑፍ ኣብ መንጎ ገዛኢት ፈረንሳን ግዝኣታ ዝነበራ ሃገራት ምዕራብን ማእከላይ ኣፍሪቃን ዘሎ ኣርዑት መግዛእታዊ ስምምዓትን ድሕሪ መግዛእታዊ ሓድግታቱን ንሱ ዘስዓቦ ተደጋጋሚ መዘዛቱን ዝድህስስ እዩ። ኣብ ሃገራት ምዕራብ ኣፍሪቃ ተፈጢሩ ዘሎ ምዕባለታትን መኸተነ ሓድሽ መግዛእትን ንሱ ዘኸትሎ ዘሎ ፖለቲካውን ወታደራውን ንውፅታት ኣብ መጻኢ ክኽሰት ዝኽእል ተዛማዲ ሳዕቤናትን ጽልውኡን ብምትእስሳር ዝትንትን ድማ እዩ። ኣብ ዓምዲ ልቦናን ፍልስፍናን መበል 4ይ ክፋል ዓንኬል ሓሳባት ምሕሳብ ሓደ ካብ 3 ዓበይቲ ክእለታት ደቂ ሰብ ምዃኑ እዩ ዝቁጸር። እቶም 3 ዓበይቲ ክእለታት ምሕሳብ፣ ምጽሓፍ ከምኡውን ምዝራብ እዮም። ነዞም ክእለታት ብዝግባእ ምውናን ናይ ብሓቂ ጸጋ እዩ። እዚኦም ብሓቂቶም ኣውራ ማሕበራዊ ክእለታት ዕውት ህይወት ንኽነሕልፍ ዝሕጉዙና እዮም። ምስ ውዓል ኣብ ተወርሱ ሓያል መሰረት ከም ዘለዎ እዩ ዝግለጽ። የግዳስ ጽቡቕ ምሕሳብ ክእለት ኮይኑ ክንመሃሩ እንኽእል እዩ። ክንመሃሩ እንኽእል ምዃኑ እንተፈሊጥና እምበኣር ክሳብ ዝከኣልና ኣብ ውሽጥና ክነዕኽኾ ብዝግባእ ክንሰርሓሉ ናትና ሓላፍነት ምዃኑ ከቶ ክንዘንጉዖ ይግባአናን። ኣብ ዓምዲ ጸጋታት ባሕሪ ድሕነት ሰራሕተኛታት ብዝብል ትካላት ኣብ ትካለን ዘለዉ ሰራሕተኛታት ኣብ ቦታ ስራሕ ከጋጥሞም ካብ ዝኽእል ሓደጋታት ክከላኸላን ካብ ሓደጋ ንምክልኻል ዝሕግዙ ዝተፈላለዩ ኣገባባት ክህልወንን ኣገዳሲ እዩ። እዚ ማለት ሰራሕተኛታት ዝሰርሑሉ ቦታ ስራሕ ካብ ዘይተደለየ ኣካላውን ኣእምሮኣውን ሓደጋ ነጻ ክኸውን ይግብኦ። ምክንያቱ ካብ ሓደጋ ናጻ ዘይኮነ ቦታ ስራሕ ንሰራሕተኛታት ውሑስ ኣይከውንን። ሰራሕተኛታት ውሑስ ዘይኮነ ቦታ ስራሕ ምዝህልዎም ድማ ኣድማዕቲ ክኾኑ ዘይሕሰብ እዩ። ስለ ዝኾነ ትካል ውሕስነት ቦታ ስራሕ ኣብ ምርግጋጽ ዓብ ተራን ኣበርክቶን ክህልዎ ይግባእ። ኣብ ዓምዲ ኣንክሮ ጥንታውያን ኣማለኽቲ ግሪኽ ካብ ባህላውያን ጽምብላት መርዓ ኣፍሪቃ ፌስቲቫላት ደቂ ኣንስትዮ ዝብሉ ዛዕባታት ተኣንጊዶም ንረኽቦም። ኣብ ዓምዲ ድል ኣባብ 4ይ ክፋል ታሪኻዊ ተኸታታሊ ዛንታ ምን ስኣል ዓስርሖል ፈጅአት ሓቲዶል ቀሪባላ። ኣብ ዓምዲ ዓማር ኣብ ንኡዞባ ድባርዋ ብዛዕባ ዝተዋደዱ ማሕበራዊ ኣገልግሎት ብዝምልከት ዝተዋህበ መብርሂ ኣመሓዳሪ ፍረ ወንጌል ተክለ ሃይማኖት ሰፊሩ። ኣብ ዓምዲ ምን ስጅል ቀዳማይ ክፋል ተኸታታሊ ታሪኻዊ ትሕዝቶ ግፍዕታት ጸላኢ ኣብ ኣስመራን ከባቢኣን ወፅያ ንረክብ። ኣብ ዓምዲ ዕንጃረ ምስ ዳኛ ላዕለዋይ ደረጃ ቤት ፍርዲ ንኡዞባ ኣወርደት ዝኾነት ዳኛ ዘይነብ ኢብራሂም ዘላሊ ጽሑፍ ቀዳማይ ክፋሉ ይጸንሓና። ብኣጋጣሚ ዝኽሪ መበል 50 ዓመት ህልቂት ኣስመራ ግፍዕታት ስርዓት ኢትዮጵያ ኣብ ኤርትራ ቀዳማይ ክፋል ትሕዝቶ ሰፊሩሎ። ኣብ ዓምዲ ሸባብ ትሕዝቶ ምውርራስ ታሪኽ መንእስያት ኣብ ፍጻመ ስርሒት ፈንቅል ዝተወዓለ ውዕሎ ቀሪቡ። ኣብ ዓምዲ ሕበርበሮ ጸባ ግመልን ጥቕምታቱን ትርጉም ምስላ ልቦናዊ ብሂላት ዝርከብዎ ትሕዝቶታት ተኣንጊዶም ኣለዉ። ኣብ ዓምዲ ፈንዎ ዓዳት ቋንቋ ትግረ ኣብ ሕትመትን ጽሑፍን ዝድስስ ትሕዝቶ ቀሪቡሎ። ኣብ ዓምዲ ስፖትላይት ኣብ ኤርትራ ክስራሓሎም ዝጸንሑ መትከላት ማዕርነትን ርትዕን ዝድስስ ትሕዝቶ ቀሪቡሎ። ኣብ ዓምዲ ኦፒንየን ብኣጋጣሚ ዝኽሪ መበል 35 ዓመት ስርሒት ፈንቅል ንወለዶታት ዘመሓላለፍ ቅያታቱን ሰፊሩሎ። ኣብ ዓምዲ ፍኖት ሰባት ይመጹን ይኸዱን ብዝብል ኣብ ጉዕዞ ምንባር እቶም ዝያዳ ዋጋን ክብርን እንህቦም ሰባት ኣብ ዘይተጸበናዮ እዋን ወይ ኣብ ግዜ ሽግርና ሕቖም ሂቦምና ክኸዱ ንዕዘብ ኢና። እቶም ኣብ ረህዋ ጥራይ ዘይኮነ እንተላይ ኣብ ጸገምና ጸግዒ ዝኾኑና ተስፋ ዘንበርናሎም ሰባት ማልሳይ ዘይብሉ ኣብ ጥራሕ ጎልጎል ራሕሪሖምና ይኸዱ። ብኣንጻሩ እቶም ኣጸቢቕና ዘይንፈልጦምን ልዑል ግምት ዘይሃብናዮምን ኣብ እዋን ጸበባና
ንህይወትና ብርሃን ኮልዖም ምኽንያት ምንባርና ክኾኑ ይኽእሉ እዞም እምነትን ሰብኣውነትን ዝመለለዮም ሰባት ሓገዝ ኣብ ንደልየሉ እዋን ሕቶ ከይቐረብናሎም ኩነታትና ተመልኪቶም መፍትሒ ንምንዳይ ይጓየዩ እምበኣርከስ ኣብ እንምስርቶ ምሕዝነት ዕርክነት ይኹን ካልእ ዝምድናታት ትፅቢትናን ክውንነትናን ዘየራኸብ ምስ ዝኸውን ንህልው ኩነታት ተቐቢልና ጉዕዞና ክንቀጽል ይግባእ እቲ ምንታይ ከምቲ ገለ ወርተግ እንሃቡ ሕጂስ ይኣኽልኒ ዘይብሉ ካልኦት ድማ ክቕበሉን ክምንዝዑን እምበር ክልግሱ ስለዘይተዓደሉ ኣብ ህይወትና ዝቕልቀሉ ወይ ዘጓንፉና ሰባት ብኣምሳል ሓንቲ ገረብ ክንምልከቶም ንኽእል ኢና እዚ ማለት ገለ ሰባት ሙሉእ ዕምሮም ካባና ከይተፈለዩ ንምንባርና ጣዕሚ ብምውሳኽ ኣብ ሓጎስናን ሓዘናን ብቐዳምነት እናተረኸቡ ኣብ ምጉልዕላዕን ምድልዳልን ገረብ ህይወትና ኣገዳሲ ጥራይ ይህልዎም ብመንጽሩ እቶም ወቕታውያን ሰባት ድማ ዘድልዮም ካባና ወሲዶም ግዜኦም ሳብቅዐ ከም ቆጽሊ ይርግፉ ኣብ ዓምዲ ሓሳባት ሕብረተሰብ ካበይ ናበይ ብኸመይ መበል 4 ክፋል ቪ ዴሞክራሲ ቫሪየትስ ኦፍ ዴሞክራሲ ኣብ 2014 ብፕሮፌሰር ስቴፋን ሊንድበርግ ኣብ ጉተንበርግ ዩኒቨርሲቲ ሽወደን ዝቖመ ትካል እዩ ቪ ዴሞክራሲ ኣብ ካልኦት ባጀላ ዝህቡ ትካላት ብመጠኑ ፍሉይ ዝገብሮ ኣብ ትሕቲ ጽላል ዩኒቨርሲቲ ዝሰርሕ ኮይኑ ዴሞክራሲ ንምዕቃን ዝጥቀመሎም መለክዒታት ብዝርዝር ዘቕርብ ጥራይ ዘይኮነስ ብምልኡ ዝተጠቕመሉ ዳታ ክፉት ምግባር እዩ ከምዚ ዓይነት ክፉትነት ድማ ብኣድናቖት ክርአ ዘለዎ እዩ ካልእ ሲትረፍ ዝርዝራት ብኽፉት ብምርኣይ ኣብ ጸብጻባት ዘለዉ ድኻማቱን ክትርኢ ሓጋዚ ስለ ዝኾነ ቪ ዴሞክራሲ ብብዙሓት መንግስታውያን ሓውሲ መንግስታውያን ትካላት ዝመወል ኮይኑ ዝዓበየ ምንጪ ኣታዊኡ ካብ ውሽጢ ሽወደን ይመስል ኣብዚ ጽሑፍ እዚ ፈለማ ከምቲ ናይ ካልኦት ወሃብቲ ባጀላ ዴሞክራሲ ዝረኣናዮ ጸብጻብ ቪ ዴሞክራሲ 2021 ክንርኢ ኢና ኣስዒብና ድማ ብመሰረት ኣገባብ ቪ ዴሞክራሲ ዴሞክራሲያዊ ሓሳባትን ትካላትን ንምህናጽ ዝሕግዝ ዝርዝር ክነቐርብ ኢና ይርከቦ ኣብ ዓምዲ ሸባብ ንኡስ ዓምዲ ዛዕባ ሸባብ ኣይረስዓናዮን ነቲ ዘይርሳዕ ዝብል እዋናዊ ጽሑፍ ሰፊሩ ኣሎ ኣብ ጋዜጣ ሓዳስ ኤርትራ ምንዛሕ ናይ ሓሶት ሓበሬታን ሓደጉኡን ብዝብል ኣብ ዝተኣንገደ ጽሑፍ እቲ ዝነበረ ገፊሕ ጋግ ሓበሬታ ጸቢቡ ዓለም ናብ ንእሽተይ ቁሸት እኳ እንተተቐየረት ማዕረቲ እወታዊ ወፂት ኣሉታዊ ሳዕቤን ግን በቐሊሉ ዝረአ ኣይኮነን ጎድኒ ጎንቲ ቁኑዕን ልክዕን ሓበሬታ ዝተመስርሑ ዝንቡዓት ኣሉታዊ ሓበሬታታት ግን ንህዝብታት ዓለም ገዳይ ምድንጋር ክገብርዎ እዮም ዝረኣዩ ዘለዉ ኣብ ፖለቲካ ቁጠባ ጥዕናን ንግድን ካልእን ዝፍኖ ዘይቁኑዕ ሓበሬታ ካብ ቀንደን ዓበይትን ብዶታት ዓለም ይጥመቱ ሳዕቤን ዝንቡዕ ወይ ዝተሰንዐ ሓበሬታ እንታይ እዩ ሓደገኛነቱ ክሳብ ክንደይ ይዝርጋሕ ኣብ ሕብረተሰብን ሃገራትን ዝፈጥሮ ስነ ኣእምራዊ ነውፅኸ ክሳብ ክንደይ ከጽልዎ ኣለዎ ዝብሉ ሕቶታትን ኣተሓሳስባታትን ብትኹረት ክምለሱ ዝግባእ እዩ ዝተሰንዐ ወይ ዝንቡዕ ሓበሬታ ኮነኢልካ ብፍላጥን ብዝተወደበን መንገዲ ጉጉይ ወይ ሓሶት ሓበሬታ ወይ እውን ብመዓር ዝተለኽየ መርዛም ሓበሬታ ምንዛሕ የጠቓልል ወዲ ሰብ ነቲ ዝደሓረ ፍጻሜ ስለ ዝዝክር እምበር ሓሶት ወይ ዝንቡዕ ሓበሬታ መምስ መድረኹ ተረኣየ እዩ ሓደ ካብኡ ፕሮፓጋንዳ እዩ ወላ እኳ ፕሮፓጋንዳ ኣተሓሳስባኻ ናብ ካልእ ብዝሰፍሕን ብዝዓብለለን መንገዲ ትጥቀመሉ ኣገባብ እንተኾነ ናብ ጽላኢ ዝኸይድ ግን ሓሶት ወይ ዝንቡዕ ሓበሬታ ብምንዛሕ ኣእምሮ ሰባት ንምስላብ ኣገላጊሉ ኣብ ጥንታውያን ስልጣነታት ግሪኽ ሮማ ወዘተ ጉጉይ ወይ ሓሶት ሓበሬታ ንፖለቲካውን ወታደራውን ሜላታት ከም ዝወዓለ ሰነዳት ይጠቕሱ ይርከቦ ኣብ ዓምዲ ሚን ሆና ወሁናክ ኣብ ብራዚል ሞባይል ኣብ ጅባ ሓንቲ ሰበይቲ ከም ዝተባረቐት ኣብ ልዕልታ ሰበይቲ ካልኣይ ደረጃ ናይ ቆርበት መጉዳእቲ ከም ዝሰዓበ ተገሊጹ ጓል 12 ዓመት ሱዑዳዊት ደራሲት ዓረጅ ሰሚር ኣሽማዊ ኣብ መዝገብ ክብሮ ወሰን ጊንስ ከም ዝነኣሰት ደራሲት ክትምዝገብ ጠለባ ኣቕሪባ ተመራመርቲ ብሰንኪ ወሰኽ ዓለማዊ ሙቐት ብዙሕ ኣናጹን መሰልቲ ኣጥበውትን እናተዓጻጸፈ ይኸይድ ከም ዘሎ ሓቢሮም ዩቲዩበር ጂሚ ዶናልድሶን ኣብ ፒራሚዳት ግብፂ ኣትዩ ብምስናድ ዝፈነወ ትሕዝቶ ልዕሊ 60 ሚልዮን ተዓዘብቲ ከም ዝረኸበ ተገሊጹ ኣብ ዓምዲ ኣልኡስራ ዝተፈላለዩ መሃርትን ኣዘናጋዕትን ስድራ ቤት ጠቀስ ትሕዝቶታት ሰፊሮም ንረኽቦም ኣብ ዓምዲ ጥዕና ብዛዕባ ክንክን ኣጋር ኣብ ግዳያት ሕማም ሽኮር ዝምልከት ጽሑፍ ወፂኡ ብሕማም ሽኮር ዝተጠቓዓኻ ግዳይ ምስ እትኸውን ብሓያሎ ጸገማት ናይ ኣጋር ንኣብነት ብቁስሊ ክትሰቓ ትኽእል ኢኻ ሓካይም ከም ዘመልክትዎ ሕማም ሽኮር ዘለዎም ሰባት ብምጉዳእቲ መትንታትን ሻምብቆታትን ደምን ናይ ምጥቃዕ ተቕልኦም ዝለዓለ እዩ
እዝን ረኽሲ ቆርበትን ካልእ ቆስልን ዝተቃልዑ ይገብሮም። ኣብ ሕማም ሽኮር ዘለዎም ሰባት ዙረት ደም ናይ ምድንጓይ ባህሪ የርኢ። በዚ እቲ ቆሲሉ ዘሎ ክፍሊ ሰብነት ቀልጢፉ ክሓዊ ይክእልን። ምስ ሕማም ሽኮር ዝነብሩ ሰባት ግቡእ ክንክን ምስ ዘይገብሩ ህዋሳዊ ስምዒቶም ካብ ግዜ ናብ ግዜ እናተሓተ እዩ ዝኸይድ። ኢዶም ወይ እግሮም ተጎዲኦም እንከለዉ ከይተሰምዖም ነዊሕ ክኸዱ ስለ ዝኽእሉ እቲ ረኽሲ ተጋዲዱ ትረኽቦ። ሽኮር ኣብ ኣካላትና ንዘጋጥመና መጉዳእቲ ብቐሊሉ ግዜ ከይበልዐ ንኽሓዊ ናይ ምንቃዝ ተኽእሎ ኣለዎ። ስለዚ ኣብ ኣካላትና ብፍላይ ድማ ኣብ መሓወርና ኣዝዩ ልዑል ጥንቃ ክንገብር ከም ዘለና እዮም ሓካይም ዝመኽሩ። ሽኮር ዘለዎም ሰባት ካብዞም ዝተጠቕሱ ጸገማት ንምግልጋል ከዘውትርዎም ዘይብሎምን ምኽርታት ስዒቦም ተዘርዚሮም ኣለዉ ክጥቀመሎም ይግባእ። ኣብ ዓምዲ ማህደር ጀጋኑ መበል ሻብዓይን ናይ መወዳእታን ክፋል ትሕዝቶ ታሪኽ ወዲ ማጀር ነጸብራቕ ጅግንነት ተጋዳላይ ሰፊር ኣላ። ጸላኢኻ ንኽቐትለካ ወይ ንኸኦስለካ ኢልዩ ዝትኩሰልካ ብምቕታል ወይ ኣካላትካ ብምጉዳል ካብ ስራሕ ወጻኢ ገይሩ ኣብ ዓውዲ ውግእ ከም ትለግስ ይገብረካ። ዓቕሚ ሰብካ እናጎደለ ከም ውድብ ክድምሰካ ብምሕሳብ ኣሎ ዝበሃል ዓረርን ሓፃውን ይውርውራልካ። ብኸምዚ ኣገባብ ኣብ ምድሪ ኤርትራ ኣእላፍ ጠያየትን ቦምባታትን ዘኒቦም ብቕማረታት ጸላኢ ተጋዳላይ ይጎድላሉ እናተባሃለ ግን ብኣንጻሩ ኮይኑ ክጸንሖ ጀመረ። ምሸት ዘይነበረ ድፋዕ ተጋዳላይ ለይቲ ግን ከም ፍልሖ ጉላ ተሃኒጹን ተዛዚሙን ይጸንሖ ንጸላኢ ተጋዳላይ ከም ኣሜባ ኣብ ሓደ ለይቲ ተራቢሑ ይሓድር። እዚ ሓቅታት እዚ ንጸላኢ ክርድኦ ይኽእል ስለ ዘይነበረ ርእሱ ክዘሮ ጀመረ። ወዲ ማጆር ተወጊኡ ምስ ካብ ስራሕ ወጻኢ ዝተጸብጸቡ ተጋደልቲ ኣብ መዝገብ ጸላኢ እናሃለዉ ንሱ ግን ኣብ ሕክምና ተመሊሱ ኣብ ዓውዲ ውግእ ብምእታው ክንዲ 2 ወዲ ማጆር ተራቢሑ ይዋጋእ። ወዲ ማጆር 29 ግዜ እኳ እንተቆሰለ ካብ ዓውዲ ውግእ ዘብኮረለን ግዜ ውስናት እየን። ምክንያቱ ወዲ ማጆር ተጋዳላይ እዩ። መንፈስ ተጋዳላይ ኣብ ቅዒሉ ኢሉ ኣይህብን እዩ። ይራባሕ እምበር ኣይጎድልን። ሓይልታት መግዛእቲ ድማ ነዞም ዘይጭበጡ ረቀቕቲ ኽብርታትና ቀንዲ ሚሳይላት ዕጥቂ ተጋዳላይ ምዃኖም ከይፈለጥዎም ፀሓይ ዓሪባቶም ይርከቦ። ኣብ ዓምዲ ሕብራዊት ብርዒ ፍልሊ ኣተሓሳስባ ብምሉእነት ምርድዳእ ማርያ ስክሎዶውስካ ከምኡ ድማ ጥቕስታት ሕብራዊት ብርዒ ተኣንጊዶም ረኽቦም። ኣብ ትሕዝቶ ካልኣይ ክፋል CFA ፍራንክ ዛንታ ባጤራዊ መግዛእቲ ማእከላይን ምዕራብን ኣፍሪቃ ኣብ ሱሳታት ድሕሪ ምኽታም ዘይርትዓዊ መግዛእታዊ ውዕላት ፍራንክፎን ኣፍሪቃ 14 ሃገራት ካብ ሸያጥ ዝተፈላለዩ ጸጋታት ዝርከብ ሃገራዊ ባጀት ኣብ ባንክታት ፈረንሳ ከቕምጦ እቲ ሃገር ሜላ ብዝተሓወሰ ጸቕጡን ገይራቶ። እተን ግዛኣት ፈረንሳ ዝነበራ 14 ሃገራት ፍራንክፎን ኣፍሪቃ ልዕሊ 80 ሚእታዊት ኣብ ወጻኢ ዝቕመጥ ሓሳባትን ፎሬን ሪዘርቭስ ኣብቲ ፈረንሳ እትቆጻጸሮ ትሬጀሪ ኦፕሬሽንስ ኣካውንትስ ከዋህልኦ ኣገዲዳተን። እተን ሃገራት ባዕለን ዘጽድቆ ናተን ሃገራዊ ገንዘባዊ ፖሊሲታት ክህልወን ዝኽእል ፈቓድ ኣይሃበተንን። ቁሙጥ ገንዘበን ፎሬን ሪዘርቭስ ፈረንሳያ ከም ዝመእማኣ ጌራ ክትቆጻጸሮ ጸኒሓ ይርከቦ። ዘይሃስስ በሰላ ዝኽሪ ግፍዕታት ጸላኢ ስርዓት ኢትዮጵያ ብመግለጺ ናይ ዓይኒ ምስክር ቀሪቡሎ። ኣብ ዓምዲ ወቕፋ ፈንያ ዝተፈላለዩ ዓለም ለኻዊ ስነ ጥበባዊ ፍጻሜታት ተኣንጊዶም ረኽቦም። ኣብ ዓምዲ ሸባባት ኣብ እንግዳዕ መንእሰይ ዝኸይድ ዘሎ ዕማማት ልምዓት ዝምልከት ትሕዝቶ ሰፊሩሎ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሓዳር ምስ ዝፈተነ ብዝብል ምስ ዝወለደለይ ዝተፋትሐ በዓል ሓዳር ንኽምስረት ሕሜት ሰባት ይዕንቅጸንሎ ክትብል ንዝሓተተት ድላይ ምኽሪ ካብ ኣማኻሪ እቲ ዝበለጸ ኩነታትኪ ኣለሊኽዮ ብምህላውኪ ዝተርፈኪ ሒደት ምዃኑን ኣስተውዒል ክለኺ። ምኽንያቱ ብሕሜታ ሰባት ምናልባት ዝጓናደብ እዋኒን እምበር ዝህነጽ ቤት ከም ዘየለ ኩሉ ዝፈልጦ ሓቂ እዩ። ኣብ ህይወትኪ ዝዓበየ ውሳነት ትገብር ስለ ዘለኺ ኣብ ሕሜታ ዘይኮነ ኣብ ነብስኺ እምነት ኣሕዲርኪ ንቕድሚት ክትጓዓዝን ብውሳኔኺ ዕግብቲ ክትኮንን ይከኣል እዩ። ከም እኽልቲ ሰብ ክገብሮ እኽእል እየ ናይ ምባል ኒሕን ሓይልን ገዛእ ነብስኺ እተንጸባርቕሉ ውሽጣዊ ድርኺት ከም ዘለክን ምፍላጥ ንባዕሉ ናብ መዓልቦኺ ዝወስድ ጥጡሕ መኣዲ ከም ዘለኪ ከተለለይ ክትሕተት ኢኺ። ካልእ ብወገንኪ ክረጋገጽ ዘለዎ ሙሉእ ሰነድ ናይ ፍትሕ ከም ዘለዎ ሓቲትኪ ዘይኮነ ብኣካል ክቐርበልኪ ምውካስ። ሰባት ግበሪ ኣይትግበሪ ብዝብሉኺ ጥራይ ተመሪሕኪ ብጥርጣረ ኣይትጐብኢ። ከምቲ ሰባት ብዝመስሎም ዝነግሩ ንስኻ ከዓ ንኹሉ ዝበሃል ናይ ምምማይ መስርሕ ምክያድ ንዓኺ ዝምልከት ጉዳይ እዩ። ከይብሉኒ ብምባል ነብስኺ ኣቆናጺብኪ ክሳብ ክንድኡ ንድላይኪ ዝፈታተን ክኸውን ይብሉን። እንተ ብዛዕባኺ ዝበሃል ከይብሉኒ ዝበለስ ከይተባህለ ነይተርፍ ከም ዝበሃል
ፈሊጥክ ዋላቲ ግቡእ ገይረ ኢሉ ዝምካሕ ኣካል እውን ካብ ሕሜታ ሰባት ዘይጋለገል ምዃኑ ምስትውዓል ኣብ ዓምዲ ፍረ ጻዕሪ ብዛዕባ ውሕስ ኣጠቓቕማን ምሕደራን መድሃኒት እንስሳ ዝምልከት ሰፊሕ ትሕዝቶ ቀሪቡሎ መድሃኒት እንስሳ ካብ እንስሳታት ኣትክልቲ ኣብ ላቦራቶሪ ዝምስራሕ ካብ ደቂ ነፍሳትን ማዕድናትን እዩ ዝምንጩ ቁኑዕ ኣጠቓቕማ መድሃኒት እንስሳ ቀንዲ ኣገባብ ምሕደራ ኮይኑ ኣብ ኩሉ ንጥፈታት ሰንሰለት ማለት ኣብ ምጉዕዓዝ ምዝርጋሕ ምኽዛን ምሻጥ ምዕዳግን ምውሳድን መድሃኒት ግቡእ ክትትልን ቁፅፅርን ዝትግብር መስርሕ እዩ ይርከቦ ኣብ ዓምዲ ንቑሕ ደበና ትፅቢት ዶ ንኽውንነት ይጸሉ ወይስ ክውንነት ንትፅቢት ዝጸሉ ብዝብል ትፅቢት ንሓሳብን እምነትን ሓሊፉ ኣብ ናይ መጻኢ ክውንነትና እውን ናይ ምጽላው ሓይሊ ኣለዎ ነዚ ጽልዋ ንምርታዕ ካብ ዝጥቀሱ ናይ ሳይንስ መጽናዕትታት ሓደ ምርምር ጽልዋ ፕላቸቦ ወይ ሰንጋሊ ፈውሲ እዩ እዚ መጽናዕቲ ኣብ ተሓከምቲ ዝተኻየደ ምርምር ኮይኑ ተሓከምቲ ብዝተነግሮም ሓበሬታ እቲ ዝወሃቦም ዝነበረ መድሃኒት ካሕውዮም ትፅቢት ከም ዘሕድሩ ተገብረ እቲ ዝተዋሃቦ መድሃኒት ግን ዝኾነ ፈዋሲ ትሕዝቶ ኣይነበሮን እንተኾነ እቶም ኣብቲ ምርምር ዝተሳተፉ ተሓከምቲ ኣብ ጥዕኖኦም ርኡይ ምምሕያሽ ኣርኣዩ ካብዚ ብምብጋስ ትፅቢታት ኣብ መጻኢ ጽልዋ ክህልዎ ከም ዝኽእል ክግምገም ተኻኢሉ ትፅቢት ኣብ መጻኢ ክኸውን እንጽብዮ ግምት ዋላ ይኹን ዳርጋ ዝበዛሕና ግምታዊ ሓሳብ ምዃኑ ረሲዕና ክንኣምኖ ንጅምር ኢና በዚ ምኽንያቱ ኸዓ ኣብ ብዙሕ መድያት ህይወትና ክጸሉ ሓይሊ ዝረክብ ትጽቢት ብዛዕባ ኣብ መጻኢ ከጋጥም ዝኽእል ኩነታት ርግጸኛታት ስለ ዘይኮንና ከም መተካእታ ናይ ዘይርጉጽነት እነካይዶ ናይ ሓሳብ መስርሕ እዩ ትጽቢትና ብሓበሬታ ዝያዳ ምስ ንድርዖ ዝያዳ እወታዊ ኣስተዋጽኦ ክህልዎ ይኽእል ንመጻኢ ዘድልየና ቅድመ ምድላው ክንገብር ክሕግዝ እውን ይኽእል እንተኾነ ልዑል ትጽቢት ምምዕባል ክንጥንቅቐሉ ዘድሊ ኣሉታዊ ሸነኽ ኣለዎ ይርከቦ ኣብ ዓምዲ ሃበርም ተምሃራይ ኣብ ዝቐረበት ትሕዝቶ ሌላ ተምሃራይ ሙሴ እዩ ዝበሃል ካብ ወለዱ ኣቶ ቀሺ ዕብዮ ከሰተን ወይዘሮ ምሕረት ገብረሃንስን ብ11 ግንቦት 2008 ኣብ ሓውሲ ከተማ ሞልቂ ተወሊዱ ሙሴ ናይ መባእታ ትምህርቱ ኣብ ቤት ትምህርቲ ፈለግ ናይ ማእከላይ ደረጃ ኸዓ ኣብ ቤት ትምህርቲ ጃሃን ተኸታቲሉ ኣብዚ ግዜ እዚ ኸዓ ተምሃራይ ታሽዓይ ክፍሊ ኮይኑ ኣብ ቤት ትምህርቲ ጃሃን ይቕጽል ኣሎ ሙሴ ንድሕረ ባይታ ትምህርቱን ደረጅኡን ኣመልኪቱ ከምዚ ይብል ኣብ ትምህርቲ ካብቶም ንፉዓት ተምሃሮ ሓደ እየ ናይ ትምህርቲ ውፅኢተይ ካብ ቀዳማይ ክሳብ 8ይ ክፍሊ ናይ ክፍልን ናይ ዩኒትን ብልጫ እናወሰድኩ እየ ሓሊፈዮ ዝሓለፈ ዓመት ኣብ ዝተዋሃበ ናይ 8ይ ክፍሊ መልቀቂ ፈተና ዝረኸብኮ ውፅኢት ድማ ከምዚ ዝስዕብ ነይሩ ቁፅሪ 100 ማሕበራዊ 100 እንግሊዝ 96 ስነ ፍልጠት 100 ዜግነት ከዓ 98 ገምጋም ውፅኢተይ ድማ 98.8 ኢሉ ብመሰረት ዝረኸብናይ ሓበሬታ እዚ ሙሴ ዘመዝገቦ ውፅኢት ብደረጃ ዞባ ጋሽባርካ ትዝለዓለ ነጥቢ እዩ ምስጢር ዓወቱ እንታይ ምዃኑ ሓሳቡ ከካፍለና ምስ ተወከስናይ ኸዓ ከምዚ ይብል ካብ ሰበይ ፍሉይ ስለ ዝኾንኩ ይኮንኩን ተዓዊተ ከም ኩሎም ተምሃሮ ኣብ ክፍሊ ዕቱብ ክትትል እየ ዘካይድ ኣብ ገዛ እውን እንተኾነ ነቲ ዝተምሃርክዎ ደጊመ ዝርእየሉ ፍሉይ ሰዓታት ኣለኒ ልዕሊ ኩሉ ግን ተምሃሮ ኣብ ክንዲ ንሓደ ትምህርቲ ከም ዘለዎ ክቕበልዎ ወይ ክሽምድድዎ ዝፍትኑ ብርድኢት ክኸዱ ከም ዘለዎም እየ ዝኣምን ምክንያቱ ሓፈሻዊ ርድኢት ሒዝካ ብምጽናሕካ ብዝተፍለየ ኩርናዕ ንዝመጽእ ሕቶ ከይትሽገርካ ክትምልሶ ስለ ዘኽእል ዝብል ይርከቦ ኣብ ዓምዲ ተርሙማ ካብ ዘቕረቡ ኣዘናጋዕትን መሃርትን ህፃናት ጥቀስ ትሕዝቶታት ጽውጽዋይ ብሉፅ ተምሃራይ ካልኣይ ክፋል ዕላል ምስ ሃበርም ተቐዳዳሚት ብሽክለታ ይርከቦ ኣብ ዓምዲ ሚን ሆና ወሁናክ ኣብ ገለ ከባቢታት ዓለምና ካብ ዝስራሓሎም ኣገረምቲ ሕጋጋት ኣብ ኣውስትራልያ ኣምፑል ምቕያር ብቑዕ ወረቐት ዘለዎ በዓል ሙያ ጥራይ ክቕይር ዘገድድ ሕጊ ኣሎ ኣብ ከተማ ሚላኖ ኢጣልያ ብዘይካ ኣብ ቦታ ሕክምናን ፈፅሚ ሓዘንን ኣብ ኩሉ ቦታታት ፍሽኽታ ንኽተዘውትር ዘገድድ ሕጊ ኣሎ ኣብ ቶሪኖ ስነ ኣእምራዊ ጥዕና ኣኽላባት ዝሕሉ ጽኑዕ ሕጊ ኣሎ ነዚ ዘየተግብር ዋና ድማ ክሳብ 500 ዩሮ መቕጻዕቲ ከም ዝብየነሉ ይጥቀስ ዝብሉ ይርከቡ ዝጸበቓ ድሸታት ዓለምና 4 ተጠቒሰን ኣለዋ ኣብ ብሪጣንያ ብምህማም መሬት 30 ኣባይቲ ክፈናቐሉ ኣገዲዱ ዝብል ይርከብዎ ኣብ ዓምዲ ዚራዕ ወኢቕትሳድ ንሓፈሻዊ ምዕባለታት ማሕበራዊ ኣገልግሎት ንዞባ ባሮንቱ ዝደስስ ትሕዝቶ ሰፊሩሎ ኣብ ዓምዲ ውሓት ኣልጢፍል ዝተፈላለዩ ንህፃናት ዝምጥን ትሕዝቶታት ቀሪቡሎ ኣብ ዓምዲ ኣልስርዋ ባሕርያ ካብ ማዕበል ባሕሪ ክምንጩ ዝኽእል ኣማራፂ ጸዓት ዝምልከት ትሕዝቶ ኣስፊራላ ኣብ ዓምዲ ዲቨሎፕመንት ንትካል መፍረደርሁ ዞባ ዓንሰባ ኣዳል ዝድስስ ሓበሬታ ሰፊሩሎ ኣብ ዓምዲ ካልቸር ኤንድ ኣርትስ ንከተማ ከረን ከም ሙዝየም ውሁድ ቅኒት ዝገልጽ ትሕዝቶ ቀሪቡሎ
ብተወሳኺ ተኽእሎታት ኢንዱስትሪ ቱሪዝም ኤርትራ ተዳህሲሱሎ ኣብ ዓምዲ ካልቸር ኤንድ ኣርትስ ኣብ ኤርትራ ኣብ እዋኑ ዝዝውተር ርእሰ ግጥኣት ካብ ምግብን ዓይነታት ምግብን ዝድስስ ትሕዝቶ ተኣንጊዱሎ ዝኸበርኩም ተኸታተልቲ ቴሌቭዥን ኤርትራ ንሎሚ ዝዳለወ መደብ ዳህሳስ ሕትመት ኣብዚ ፍጸም ሰላም